እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰሉስ 4 ጥሪ 2022 ሰዓት 9 ምሸት ዝተዳለወ ዜናዊ መሰናዶ ንፍልም ኣለና። ኤፍሬም ግደ ሰናይ ምክትታል እናተመነኹ ድማ ብቐንዲ ነጥብታቱ ክፍልም። ሚኒስተር ጉዳያት ወጻኢ ቻይና ዋንግ ዩ ናይ ስራሕ ምብጻሕ ንምፍጻም ሎሚ ምሸት ኣስመራ ኣትዩ። ባይቶ ዞባ ደቡባዊ ቀይሕ ባሕሪ መበል 18 ስሩዕ ኣኼብኡ ኣካይዱ። ሎሚ ብዝተገብረ መርመራታት 65 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 35 ድማ ተፋንዮም። ኔቶን ሩስያን ፍልልያቶም ንምጽባብ ዘኽእል ዝርርብ ከካይዱ መደብ ከም ዘሎ ተገሊጹ። ኣብ ኣሜሪካ ኣብ ውሽጢ ኣርባዕተ መዓልታት ናይ 2022 ብዝተኻየደ መጥቃዕትታት ፎኪስ ብረት ኣስታት 400 ሰባት ተቐቲሎም። ፖሊስ ናይጄርያ ብዘካየዶ ስርሒት ብዕጡቓት ንዝተጨውዩ 21 ተምሃሮ ናጻ ከም ዘውጽአ ሓቢሩ። ሚኒስተር ጉዳያት ወጻኢ ቻይና ዋንግ ዩ ናይ ስራሕ ምብጻሕ ንምፍጻም ቅድሚ ኣስታት 2 ሰዓታት ኣቢሉ ኣስመራ ኣትዩ ኣሎ። ኣብ መዕርፎ ነፈርቲ ኣስመራ ንዝተገብረ ስነ ስርዓት ምቕባል ዝተኸታተለት ሊድያ ተኽለማርያም ጸብጻብ ኣለዋ። ላዕለዋይ ልኡኽ ኤርትራ ካብ 29 ክሳብ 30 ሕዳር 2021 ኣብ ከተማ ዳካር ሰኔጋል ኣብ ዝተኻየደ ሻምናይ ዋዕላ ሚኒስተራት መድረኽ ምትሕግጋዝ ቻይናን ኣፍሪቃን ከም ዝተሳተፈ ዝዝከር እዩ። ጎኒ ጎኒ እዚ ዋዕላ ድማ ምስ ሚኒስተር ጉዳያት ወጻኢ ቻይና ሚስተር ዋንግ ዩ ተራኺቡ፣ ኩሉ መዳያዊ ክልተኣዊ ዝምድና ኤርትራን ቻይናን ንምድንፋዕ ክግበር ኣብ ዝከኣል ምውህሃድ ብሰፊሑ ተዘራሪቡ ነይሩ። እንሆ ድማ ሎሚ ሚኒስተር ጉዳያት ወጻኢ ቻይና ሚስተር ዋንግ ዩ ኣብ ኤርትራ ናይ ፈለማ ናይ ስራሕ ምብጻሕ ንምፍጻም ኣስመራ ኣትዩ ኣሎ። ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ዋንግ ዩ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ሎሚ 4 ጥሪ ሰዓት 7:15 ምሸት ኣስመራ ኣትዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ድማ ኣብ ኣህጉራዊ መዕርፎ ነፈርቲ ኣስመራ ተረኺቦም ብልዑል ማዕርግ ተቐቢሎሞም። ሚኒስተር ጉዳያት ወጻኢ ሚስተር ዋንግ ዩ ኣብ ኣስመራ ኣብ ዝጸንሓሉ እዋን ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ፕረዚደንት ኢሳያስ ኣፈወርቅን ኣብ ምድንፋዕ ኩሉ መዳያዊ ክልተኣዊ ዝምድናን ሓባራዊ ኣገዳስነት ዘለዎም ዞባውን ዓለማውን ጉዳያትን ምዕባለታትን ክዘራረብ እዮም። ላዕለዋይ ልኡኽ ኤርትራ ኣብ ዝሓለፈ ወርሒ ሕዳር 2021 ኣብ ከተማ ዳካር ሴኔጋል ኣብ ዝተኻየደ ሻምናይ ዋዕላ ሚኒስተራት መድረኽ ምትሕግጋዝ ቻይናን ኣፍሪቃን ኣብ ዝተሳተፈሉ ምስ ሚኒስተር ዋንግ ዩ ተራኺቡ ኩሉ መዳያዊ ዝምድና ኤርትራን ቻይናን ንምድንፋዕ ክግበር ኣብ ዝከኣል ምውህሃድ ተዘራሪቡ ምንባሩ ዝዝከር እዩ። ባይቶ ዞባ ደቡባዊ ቀይሕ ባሕሪ መበል 18 ስሩዕ ኣኼብኡ ብ30 ታሕሳስ 2021 ኣብ ከተማ ዓሰብ ኣቃኒዑ። ኣቦ ወንበር ባይቶ ኣቶ ዓሊ ኑር ዓሊ ኣብ ዘስምዖ ቃል፣ ኣብ 2021 ምስ ቅጥዕታት ምክልኻል ለበዳ ኮቪድ-19 መብዛሕትኡ ንጥፈታት ድሩት ምንባሩ ብምጥቃስ፣ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ንምውጋድ ዝተጀመረ ቃልሲ ንሃማደ ጥራይ ዝግደፍ ስለ ዘይኮነ፣ ኣባላት ባይቶን ኩላተን ኣካላት መንግስትን ግንባርን ብዕቱብ ጠሚቶም ብውህደት ክሰርሕሉ ኣዘኻኺሮም። ኣብቲ ኩሎም ዝምልከቶም ኣካላት ጸብጻባቶም ዘቕረብሉ ኣኼባ፣ ኣብ ኣገልግሎት ትምህርቲ ዝረአ ሕጽረት መምህራን ገለ ዓውድታት ፍታሕ ክናደየሉ፣ ኣብ መዳይ ጥዕና ብዝካየድ መደባት ምክትታልን ክታበትን፣ መጠን ሞት ኣዴታትን ዕሸላትን ርኡይ ምንካይ ከም ዘመዝገበ፣ ብወፍሪ ሓምላይ ልምዓት ድማ ዘተባብዕ ስራሕ ከም እተዓመ ተገሊጹ። ኣባላት ባይቶ ንዝቐረቡ ጸብጻባት ብዕምቆት ድሕሪ ምምልካት፣ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ከኣ ብፍላይ ክብ ንምባል፣ ተራ ሕብረተሰብን ጸለውቲ ኣካላትን ክዓዝዝ፣ ተሳትፎ ህዝቢ ኣብ ምዕቃብ ማይን ሓመድን ክተባባዕ፣ ንስድራ ስዉኣት ዝግበር ደገፍ ብዝተወደበ መልክዕ ክቕጽል፣ መደባት ባህልን ስፖርትን ንምድንፋዕ ድማ ዝተጀማመረ ንጥፈታት ብዝሓየለ ክቕጽል ተላብዮም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ መዛዘሚ ቃል፣ ምስዚ ሓድሽ መድረኽ ተኣሳሲሩ ዝፍጠር ዕድላት ልምዓት በቲ ሓደ፣ ብድሆታት ድማ በቲ ካልእ ዝምልከት መብርሂ ድሕሪ ምሃብ፣ ኣባላት ባይቶ ብቐረባ ምስ ህዝቢ ስለ ዘለዉ ብዕቱብ ክሰርሕሉ ኣዘኻኺሩ። ኣብ ዕለታዊ ጸብጻብ ኮቪድ-19 ምስ ንሰግር ከኣ፣ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ማእከል፣ ደቡብ፣ ዓንሰባን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 65 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 44 ካብ ዞባ ማእከል ማለት 11 ካብ መወሸቢ ማእከል፣ 33 ድማ ካብ መመርመሪ ማእከላት ኮይኖም ኣድራሽኦም ሰለስተ ካብ ማእከል ከተማ፣ ሰለስተ ካብ ሰምበል፣ ሰለስተ ካብ ደቀምሓረ፣ ክልተ ካብ ቲራቮሎ፣ ክልተ ካብ ቀሓውታ፣ ክልተ ካብ ማይ ተመናይ፣ ክልተ ካብ ገዛ ማንዳ፣ ሓሓደ ድማ ካብ ጉይላ፣ ዕዳጋ ሓሙስ፣ በራኽ፣ ዓዲ ጓዕዳድ፣ ኩዶ ብዑር፣ መንደፈራ፣ ዓዲ ኳላ፣ ሰታንታ ኦቶ፣ ኣባ ሻውል፣ ዓመጺ፣ ዓዲ ንፋስ፣ ጸጸራት፣ መዓስከር ደንደን፣ ኣርባዕተ ኣስመራ፣ ዓዲ ኣቤቶን ገጀረትን ከምኡውን 10 ካብ መመርመሪ ማእከላት ዞባ ደቡብ ማለት ሰለስተ ካብ ማይ ድማ፣ ክልተ ካብ መንደፈራ፣ ሓሓደ ድማ ካብ ዓዲ ቀይሕ፣ ደቀምሓረ፣ ጾሮና፣ ዓዲ ኳላን ድባርዋን እዮም። ብዘይካዚ ትሽዓተ ካብ ዞባ ዓንሰባ ማለት ሓደ ካብ መወሸቢ ማእከል ከረን፣ ሽዱሽተ ካብ መመርመሪ ማእከላት ዒላ በርዕድ፣ ክልተ ድማ ካብ መመርመሪ ማእከላት ዓዲ ተከሌዛን ከምኡውን ክልተ ካብ መመርመሪ ማእከላት ግርማይካ ዞባ ጋሽ ባርካ በቲ ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 17 ካብ ዞባ ማእከል፣ ትሽዓተ ካብ ዞባ ደቡብ፣ ትሽዓተ ከኣ ካብ ዞባ ዓንሰባ ብጠቕላላ 35 ዜጋታት ሓውዮም ክፋነዉ እንከለዉ፣ ጓል 86 ዓመት ኣደ ካብ ዞባ ማእከል ድማ ብሞት ተፈልያ ኣላ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 8128 በጺሑ ኣሎ። 7819 ካብዚኣቶም ሓውዮም ዝተፋነዉ፣ 77 ብሞት ዝተፈልዩ፣ 232 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 4 ጥሪ 2022። ካብ ጉዳይ ኮሮና ቫይረስ ከይወጻና፣ ሚኒስትሪ ጥዕና ለበዳ ኮቪድ-19 ንምክልኻል ዜጋታትን ትካላትን ኣቐዲሞም ንዝተኣወጁ መምርሒታት ብምልኣትን ብጥብቅን ከተግብሩ ደጊሙ ጸዊዑ። ምሉእ ትሕዝትኡ ስዒቡ ክቐርብ እዩ። መዘኻኸሪ ካብ ሚኒስትሪ ጥዕና። ካብ ዳግማይ ተሪር ስጉምታት ንምድሓን። ለበዳ ኮቪድ-19 ብሰንኪ ቅልጡፍ ናይ ምልባዕን ምጭጫሕን ባህሪ ዘለዎ ሓድሽ ጅር ኦሚክሮንን ቆራሪ ወቕቲ ሰሜናዊ ንፍቀ ክብን ብዓለም ደረጃ ብኣዝዩ ዘሰንብድ ናህሪ ይዓርግን የስፋሕፍሕን ከም ዘሎ ኣብ ዝሓለፈ መግለጺ ተሓቢሩ ነይሩ እዩ። ከም ሳዕቤኑ ክሳብ ናይ ሎሚ ጸብጻባት ከም ዘነጽሮ፣ ኣብ ኣሜሪካ ዕለታዊ ልዕሊ 300,000 ሓድሽ ክብረ ወሰን ምዃኑ እዩ። ኣብ ሓያሎ ሃገራት ኤውሮጳ ድማ ዕለታዊ ካብ 120,000 ክሳብ 200,000 ሓድሽ መልከፍቲ እናተመዝገበ፣ ጠቕላላ ዓለማዊ መልከፍቲ ኣብ ውሽጢ ሓደ ሰሙን ብ10 ሚልዮን ክብ ብምባል 290 ሚልዮን በጺሑ ኣሎ። እዚ ንሓደገኛነት ናይቲ ቫይረስን ሒዝዎ ዘሎ ኣንፈትን ዘመልክት እዩ። ኣብ ሃገርና ለበዳ ኮቪድ-19 ንምግታእ ኣብ ዝሓለፈ ክልተ ዓመታት ከፊላዊ ምርጋጥ ዘጠቓልል ተሪርን ሰፊሕን ናይ ምክልኻል ስጉምቲ ምስ ናይቲ ከቢድ ቁጠባውን ማሕበራውን ጸገማቱ ብኣግኡ ብቕጽበትን ንዝተናውሐ ግዜን ሳላ ዝተወስደ ዝርግሐ ናይቲ ቫይረስ ብኹሉ ዓለማዊ ይኹን ዞባዊ መዐቀኒታት ኣብ ደሓን ደረጃ ጸኒሑ ክበሃል ይከኣል። ዛጊድ ጠቕላላ ቁጽሪ መልከፍቲ ትሕቲ 8100 እዩ ዘሎ። እንተኾነ ግን፣ ምስዚ ሓድሽ ግሎባዊ ክስተትን ኣዝዩ ቆራሪ ወቕትን፣ ከምኡ እውን ኣብዚ ወርሓት እዚ ዝጽንበሉ ማሕበራውን ሃይማኖታውን ኣጋጣሚታት፣ ምስፍሕፋሕ ናይቲ ለበዳ ኣዝዩ ኣሰካፊ ክኸውን ዓቢ ተኽእሎ ኣሎ። ኣብ ከምዚ ዝኣመሰለ ኩነታት፣ ኣብ መርዓ፣ ቀብሪ፣ ሓዘንን ሃይማኖታዊ በዓላትን፣ ኩሎም እቶም ኣቐዲሞም ዝተኣወጁ ናይ ምክልኻል ቅጥዕታት ብዕቱብነትን ብምልኣትን ክትግበሩ ግድነታዊ እዩ። ስለዚ፣ ቀዳማይ፣ ዳስ ምስራሕ ኮነ ኣዳራሻት ምጥቃም ወይ ምክራይ ክልኩል ኮይኑ፣ ኩሎም ማሕበራዊ ኣጋጣሚታትን ሃይማኖታዊ ጽምብላትን ብዝተኻእለ መጠን ብኣዝዩ ውሑድ ቁጽርን ንኹሉ ዘድሊ ቅጥዕታት ምክልኻል ዘማልኡን ክኾኑ ኣለዎም። ካልኣይ፣ ኣካላዊ ምርሕሓቕ ከምኡ እውን ጽሬት ኣእዳውን ምምካን ኣቑሑን ብጥብቂ ክዝውተር ይግባእ። ሳልሳይ፣ ብፍላይ ኣብ ከተማታትን ሓውሲ ከተማታትን ኣብ ኩሉ ንጥፈታት ማስክ ምጥቃም ግዴታ እዩ። ራብዓይ፣ ኣብ ወሃብቲ ኣገልግሎት ትካላትን ኣገልግሎት ህዝባዊ መጓዓዝያን ኣካላዊ ርሕቀት ምሕላውን መነጻጽሂ ምቕራብን ምጥቃምን ግዴታ እዩ። ከምቲ ኣብ ሓያሎ ሃገራት እቲ ለበዳ ስለ ዝነሃረ ዝረአ ዘሎ ሸበድበድን ዳግማይ ምጽናዕ ተላዒሉ ዝጸንሐ ተሪር ስጉምታትን ሃሳይ ጎድንታት ዘለዎ ምርጋጥን ንምውጋድ እምበኣር ዜጋታትን ትካላትን ነቶም ቅጥዕታት ብምልኣትን ብዕቱብነትን ከተግብሩ ኣለዎም። እቲ ጉዳይ ንሓይልታት ጸጥታ ዝግደፍ ኣይኮነን። እቲ ሓላፍነት ብቐንዱን ብቐዳምነትን ንነፍሲ ወከፍ ዜጋን ንኹለን መንግስታውን ብሕታውን ትካላትን ዝምልከት ስለ ዝኾነ፣ ነዚ ጉዳይ እዚ ብዕቱብ ክሕዝዎ፣ ንኹሉ እቲ ናይ ምክልኻል ሕጋጋት ድማ ብጥብቂ ከተግብርዎ ይግባእ። ሓይሊ ዕማም ሚኒስትሪ ጥዕና፣ 4 ጥሪ 2022። ኤርትራውያን ነበርቲ ካርቱምን ከባቢኣን ሱዳን ንኽብሪ ስዉእ ሓርበኛ ሮመዳን መሓመድ ኑር ናይ ዝኽሪ መደብ ወዲቦም። እቶም ዜጋታት ብመስዋእቲ ዓቢ ተቓላሳይን ኣብነታዊ መራሕን ሓርበኛ ሮመዳን መሓመድ ኑር ዝተሰምዖም መሪር ሓዘን ብምግላጽ፣ ብዓጸፋ ስራሕን ኣበርክቶን ሕድሪ ሰማእታት ንምትግባር ንዝኣተውዎ መብጽዓ ኣሐዲሶም። ንሳቶም ኣስዒቦም፣ ዕረፍቲ ናይ ከምዚ ዝኣመሰለ ላዕለዋይ መራሒ ንሃገርን ህዝብን ዓቢ ክሳራ እኳ እንተኾነ፣ ሓርበኛ ሮመዳን መሓመድ ኑር ኣብቲ ዝተዋህቦ ዕምሪ ብምሉእ ዓቕሙን ብልሑን ንሃገሩን ህዝቡን ተወፍዩ ዝሰርሐን ኣብነት ኮይኑ ዝመርሐን ብምዃኑ፣ ንጉዕዞ ህይወቱ ብሓበንን ዓቢ ክብርን ምዝካርን ናብ ወለዶታት ንምስግጋሩ ምስራሕን ዜግነታዊ ግዴታ ምዃኑ ገሊጾም። ኣብቲ ናይ ዝኽሪ መደብ፣ ዲፕሎማሰኛታት፣ ፈተውትን መሓዙትን ኤርትራ፣ ከምኡውን ወከልቲ ዝተፈላለያ ማሕበራትን ውድባትን ሱዳን ተሳቲፎም ነይሮም። ብ29 ታሕሳስ ብሕማም ኣብ ካርቱም ሱዳን ዝተሰወ ሓርበኛ ሮመዳን መሓመድ ኑር፣ ስነ ስርዓት ቀብሩ ብ2 ጥሪ 2022 ብኽብ ዝበለ ስነ ስርዓት ኣብ መካነ መቓብር ሓርበኛታት ኣስመራ ከም እተፈጸመ ዝዝከር እዩ። ኣብ ንኡስ ዞባ ናቕፋ ኣብ 2015 ን14 ኣብነታውያን ኣልማዕቲ ጀራዲን ናይ ጸባ ከብቲ ብልቓሕ ብምዕዳል ዝተበገሰ ፕሮጀክት ዘተባብዕ ምዕባለ የመዝግብ ኣሎ። እቲ ንዝተወልደት ምራኽ ናብ ካልእ ተጠቃማይ ብምትሕልላፍ ዝቕጽል ብሚኒስትሪ ሕርሻ ዝካየድ ፕሮጀክት ድሮ ካብ ሻድሻይ ክሳብ 10ይ ዙር ብምብጻሕ ቁጽሪ ተጠቀምቲ ሓረስቶት ናብ 50 ከም ዝደየበ ወኪል ኤሪና ሓቢሩ። ሓረስቶት ብወገኖም እቲ ብክልተ ላም ዝጀመርዎ ናይ ምርባሕ መደብ ኣብዚ እዋን እዚ ዕድኦም ከፊሎም ወነንቲ 10ን ልዕሊኡን ከብቲ ገይርዎም ከም ዘሎን ብምጥቃስ ሓምላይ ምግቢ ጥሪት እናልምዑ ኣብ መነባብሮም ዓብዪ ለውጢ ከም ዘምጽኡ ኣብሪሆም። ክኢላ ምርባሕ እንስሳ ኣብ ንኡስ ዞባ ናቕፋ ኣቶ ሕድራይ ፍረዝጊ ኣብ ዝሃቦ ሓበሬታ፣ ነቶም ኣልማዕቲ ዝተዋህበ ኣብ ሓፈሻዊ ምሕደራ፣ ኣመጋግባ፣ ጽሬት ሰፈር፣ ኣገባብ ኣዘራርኣ ሓምላይ ምግቢ እንስሳ፣ ጥዕናን ኣተሓሕዛ ጽሬት ጸባን ዘተኮረ ሞያዊ ምኽርን ኣስተምህሮታትን ብግቡእ ስለ ዝተጠቕምሉ፣ ምዕባሊኦም ዝምስገን ምዃኑ ብምሕባር፣ ኣብ ኣቕርቦት ጸባ ዘሎ ሕጽረት ንምምላእ እተን ዝዕደላ ከብቲ ምሩጻት ክኾናን መሰረታዊ መሳርሒታት ክቕረብን ተላብዩ። ክቡራትን ክቡራንን ተኸታተልትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኪዳን ሰሜን ኣትላንቲክ ኔቶን ሩስያን ፍልልያቶም ንምጽባብ ዘኽእል ዝርርብ ዝመጽእ ሰሙን ከካይዱ መደብ ከም ዘሎ መራሒ እቲ ኪዳን ጄንስ ስቶልተንበርግ ሓቢሩ። እዚ ዝመጽእ 12 ጥሪ ኣብ ከተማ ብራስለስ በልጅም ዝካየድ ናይ ላዕለዎት ሰብ መዚ ርክብ ብጉዳይ ዩክሬን ኣብ መንጎ ክልቲኣቶም ወገናት ተፈጢሩ ንዘሎ ምትፍናን ከህድእ ከም ዝኽእል ጄንስ ስቶልተንበርግ ኣሚቱ ኣሎ። ሰብ መዚ ጸጥታ ሩስያን ኣሜሪካን በቲ ጉዳይ ዝመጽእ 10 ጥሪ ርክብ ከካይዱ መደብ ወጺኡ ከም ዘሎ እውን ዝፍለጥ እዩ። ኔቶ ኣብቲ ጉዳይ ምትእትታው ምግባሩ እትወቅስ ሩስያ፣ ምስ ዩክሬን ተፈጢሩ ዘሎ ምትፍናን ብዘተ ክፍታሕ ክትጽውዕ ጸኒሓ እያ። እቲ ኪዳን ንጸጥታዊ ውሕስነት ዝምልከት ካብ ሩስያ ንዝቐረበሉ እማመ እወታዊ ምላሽ ከይሃበሉ እዩ ጸኒሑ። ከም ሳዕቤኑ፣ ሩስያ ክመጻ ንዝኽእል ስግኣት ንምግታእ ምስ ዩክሬን ኣብ ዘዳውብ ከባቢታት ወተሃደራዊ ህላዌኣ ከተዕዝዝ ምጽናሓ ጸብጻባት የረድኡ። ምትእትታው ኔቶ ነቲ ካብ 2014 ኣብ መንጎ ሩስያን ዩክሬንን ፈኸም ክብል ዝጸንሐ ዘይምቅዳው ዝኸፍአ ኣንፈት ኣትሒዝዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ሕቡራት መንግስታት ኣሜሪካ ውሽጢ ኣርባዕተ መዓልታት ናይ 2022 ብዝተኻየደ ምስ ዋንነት ብሕታዊ ብረት ዝተኣሳሰር ገበናት ኣስታት 400 ሰባት ከም እተቐትሉ ጸብጻባት ናይታ ሃገር ኣፍሊጦም። ብሰንኪ እቲ ተርእዮ ኣስታት 300 ካልኦት ከም ዝቖሰሉ እውን እቶም ጸብጻባት ብተወሳኺ ኣረዲኦም። ኣብ ኣሜሪካ ኣብ 2021 ተመሳሳሊ ገበናት ልዕሊ 41,000 ሰባት ከም እተቐትሉ ኣቐዲሙ ብዝወፀ ጸብጻብ ተሓቢሩ ምንባሩ ዝዝከር እዩ። ብመሰረት እቶም ጸብጻባት ኣብ ኣሜሪካ ኣብ 2021 ልዕሊ 17 ሚልዮን ጠበናጁ ከም እተሸጠ ተፈሊጡ። ብገምጋም ሓደ ሲሶ ካብ መንእስያት ኣሜሪካ ብሕታዊ ብረት ከም ዝውንን፣ እዚ ኸኣ ቀንዲ ጠንቂ ናይቲ ኣብቲ ሃገር ዝፍጸም መጥቃዕትታት ፎኪስ ብረት ምዃኑ እዩ ዝጥቀስ። ፖሊስ ናይጄርያ ትማሊ 3 ጥሪ ብዘካየዶ ስርሒት ኣብ ሰሜናዊ ምዕራብ ሃገሩ ብዕጡቓት ንዝተጨዊ 21 ተምሃሮ ናጻ ከም ዘውፅአ ኣፍሊጡ። ቁጽሮም ዘይተነጽረ ካልኦት ተምሃሮ ተጨውዮም ምህላዎም ዝገለጹ ኣዘዝቲ ፖሊስ ናይጄርያ ንምድሓኖም ስርሒት ይቕጽል ከም ዘሎ ኸኣ ኣረዲኦም። ዕጡቓት ወገናት ኣብ ናይጄርያ ብሓፈሻ ኣብ ሰሜናዊ ምዕራብ እታ ሃገር ድማ ብፍላይ መባድልቲ ገንዘብ ንምርካብ ብዘካየድዎ ተደጋጋሚ ጭውያ ከቢድ ጸጥታዊ ስግኣት ተፈጢሩ ከም ዘሎ ናይ ቀረባ ተዓዘብቲ ይሕብሩ። ተምሃሮ ቀንዲ ዒላማ ናይቲ ጭውያ ኮይኖም ምህላዎም ዝጠቕሱ ጸብጻባት ካብ ምዝዛም 2020 ጥራይ ልዕሊ 1,000 ተምሃሮ ንመባድልቲ ተባሂሎም ከም እተጨውዩ የረድኡ። ሓሙሽተ ወነንቲ ኒኩለሳዊ ኣጽዋር ዝኾና ሃገራት ማለት ቻይና፣ ኣሜሪካ፣ ፈረንሳ፣ ብሪጣንያን ሩስያን ኒኩለራዊ ውግእን ውድድር ምምዕባል ኒኩለራዊ ኣጽዋርን ዝገትእ ሓበራዊ መግለጺ ውፅአን። ብመሰረት ትማሊ 3 ጥሪ ዝወፀ መግለጺ፣ እተን ሃገራት ኣብ መንጎአን ይኹን ኣብ ልዕሊ ካልኦት ሃገራት ዝካየድ ኒኩለሳዊ ረጽሚ ንምክልኻል ብሓላፍነት ክሰርሓ ከም እተሰማምዓ ተፈሊጦም። ብዘይካዚ እተን ሃገራት ኣብ መንጎ ካልኦት ሃገራት ንዝካየድ ወተሃደራዊ ረጽሚ ደው ንምባል እጃመን ከበርክታ ምዃነን ኣብቲ መግለጺ ተጠቒሱሎም። እተን ሃገራት ኣብቲ ሓበራዊ መግለጺ ዝሰፈረ ነጥብታት ንምትግባር ብዕቱብ ክሰርሓ ምዃነን እየን ሓቢረን ዘለዋ። ይኹን እምበር እቲ ወፂኡ ዘሎ መግለጺ ብኩላተን ሃገራት ክትግበር ዘለዎ ተኽእሎ ጸቢብ ብምዃኑ ተስፋ ካብ ምሃብ ሓሊፉ እወታዊ ውፅኢቱ ትሑት ምዃኑ ወተሃደራውያን ክኢላታት ይእምቱ። ንምፍራይ ናይ ማእከላይ ርሕቀት ሚሳይል ዝገትእ ቅድሚ 30 ዓመታት ኣብ መንጎ ኣሜሪካን ሩስያን ዝተበጽሐ ስምምዕ ኣብ 2020 ዓመተ ምህረት ከም ዝፈረሰ ዝዝከር እዩ። ሸመተን ምምዕባልን ኒኩለሳዊ ኣጽዋር ሓደ ካብ ቀንዲ ጸጥታዊ ስግኣት ዓለምና ኮይኑ ከም ዘሎ ጸብጻባት የረድኡ። ፕሬዚደንት ኢራን ኢብራሂም ራኢሲ ሃገሩ ብልዕሊ ጀነራል ቃስም ሱሌማኒ ናይ ዝተወስደ ቅንጸላ ሕነ ክትፈዲ ከም እትኽእል ኣጠንቂቑ። ፕሬዚደንት ራኢሲ ትማሊ 3 ጥሪ ብዝሃቦ መግለጺ፣ ኣብ ቅንጸላ ኣዛዚ ሓለዋ ሰውራ ኢራን ዝነበረ ቃስም ሱሌማኒ ኢድ ዘለዎም ወገናት ብሕጊ ምስ ዘይሕተቱ ሃገሩ ተመጣጣኒ ዝበለቶ ስጉምቲ ከም እትወስድ ኣነጺሩሎም። ኢራን ንቕትለት ጀነራል ቃስም ሱሌማኒ ደቂሳ ከም ዘይተሓድረሉ ኣቐዲማ ከተጠንቅቕ ጸኒሓ እያ። ኣሜሪካ ነቲ ላዕለዋይ ወተሃደራዊ ኣዛዚ ብ3 ጥሪ 2020 ኣብ መዕርፎ ነፈርቲ ከተማ ባግዳድ ብመጥቃዕቲ ሰብ ኣልቦ ነፈርቲ ከም ዝቐተለቶ ዝዝከር እዩ። ድሕሪ እቲ ፍጻመ ኣብ መንጎ ኣሜሪካን ኢራንን ዝጸንሐ ምትፍናን እናኸረረ ከም ዝመጸ ጸብጻባት የረድኡ። እቲ ፍጻመ ንዒራቃውያን ከይተረፈ ከም ዘቖጥዐ ዝገልጹ እቶም ጸብጻባት፣ ህላወ ኣሜሪካ ኣብ ሃገሮም ከብቅዕ ብተደጋጋሚ ክጽውዑ ምጽንሑ ይጠቕሱ። ኣብ ኮሎምቢያ ኣብ መንጎ ዕጡቓት ጉጅለታት ፋርክን ELNን ብዝተወልዐ ግጭት ብውሕዱ 23 ሰባት ከም እተቐትሉ ተቓሊሑ። ብሰንኪ እቲ ዝሓለፈ ሳልስቲ ምስ ቬኔዙዌላ ብትደባብ ኣውራጃ ኣራውካ ዝተወልዐ ግጭት ብዝተፈጥረ ጸጥታዊ ዘይርግኣት ብርክት ዝበሉ ሰባት ከም እተመዛበሉ እውን ተገሊጹሎም። ክልቲኣቶም ወገናት ብጉዳይ ዘይሕጋዊ ምስግጋር ዕጸ ፋርስ ሕድሕዶም ክጋጨው ምጽንሖም ዘመልክቱ ጸብጻባት፣ እዚ ሓድሽ ፍጻሜ እውን መቐጸልቱ ምዃኑ ኣረዲኦም። ኣንጻር መንግስቲ ኮሎምቢያ ንዓመታት ዕጥቃዊ ቃልሲ ዘካየደ ዕጡቕ ጉጅለ ፋርክ ኣብ 2016 ዓመተ ምህረት ዕጥቁ ብምውራድ ኣብ ሰላማዊ ፖለቲካዊ ጉዳያት ክነጥፍ ከም ተሰማምዐ ዝፍለጥ እዩ። ይኹን እምበር ገለ ኣባላት ናይቲ ዕጡቕ ጉጅለ ገና ዕጥቆም ከም ዘየውረዱን ጸጥታዊ ስግኣት ክፈጥሩ ምጽንሖምን ይሕበር። ብዘይካዚ ኣብ ኮሎምቢያ ካልኣይ ዝዓበየ ዕጡቕ ጉጅለ ELN ብዘካየዶ ተደጋጋሚ መጥቃዕትታት ሰብኣውን ጸጥታውን ክሳራታት ከም ዝወርድ ጸብጻባት የረድኡ። ኣብ ልምምድ ዝነበረት ወተሃደራዊት ሄሊኮፕተር እስራኤል ትማሊ 3 ጥሪ ብምውዳቓ ክልተ ኣብረርታ ከም ዝሞቱ ሚኒስተር ምክልኻል እታ ሃገር ኣፍሊጡ። ጠንቂ እቲ ኣብ ሰሜናዊ ገማግም ማያት እስራኤል ዘጋጠመ ሓደጋ ዛጊት ኣይተነጸረን ዘሎ። ሓይሊ ኣየር እስራኤል ጠንቂ እቲ ሓደጋ ክሳብ ዝጻረ ኣብቲ ከባቢ ክካየድ ዝጸንሐ ልምምድ ንግዚኡ ክቋረጽ ኣዚዙ ኣሎ። ክቡራትን ክቡራንን፣ ዜናዊ መሰናዶና ንምዝዛም ኣርእስተ ዜና ክደግመልኩም እየ። ሚኒስተር ጉዳያት ወጻኢ ቻይና ዋንግ ዩ ናይ ስራሕ ምብጻሕ ንምፍጻም ሎሚ ምሸት ኣስመራ ኣትዩ። ባይቶ ዞባ ደቡባዊ ቀይሕ ባሕሪ መበል 18 ስሩዕ ኣኼብኡ ኣካይዱ። ሎሚ ብዝተገብረ መርመራታት 65 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 35 ድማ ተፋንዮም። ኔቶን ሩስያን ፍልልያቶም ንምጽባብ ዘኽእል ዝርርብ ከካይዱ መደብ ከም ዘሎ ተገሊጹ። ኣብ ኣሜሪካ ኣብ ውሽጢ ኣርባዕተ መዓልታት ናይ 2022 ብዝተኻየደ መጥቃዕትታት ፈኲስ ብረት ኣስታት 400 ሰባት ተቐቲሎም። ፖሊስ ናይጄርያ ብዘካየዶ ስርሒት ብዕጡቓት ንዝተጨውዩ 21 ተምሃሮ ናጻ ከም ዘውጽአ ሓቢሩ። ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ለይቲ።